ብደረጃ ንኡሳን ዞባታት ዝጀመረ ዳግመ ውደባን ምደባን ኣብ ኩሎም ትካላት መንግስትን ግንባርን ዝቕጽል ምዃኑ ፕረዚደንት ኢሳያስ ገሊጹ። ፕረዚደንት ኢሳያስ ኣፈወርቂ ነዚ ዝገለጸ ሎሚ ኣብ ከተማ እምባትካላ ኣብ ዝተኸፍተ ኣኼባ ኣመሓደርትን ሓለፍቲ ህግደፍን ኣብ ዘስምዖ መደረ እዩ። ጸብጻቡ ይስዕብ። ፖለቲካዊ ብቕዓትን ምሕደራን ንምሕሳን ብደረጃ ንኡሳን ዞባታት ዝጀመረ ዳግመ ውደባን ምደባን ኣብ ኩሎም ጽፍሕታት ኣካላት መንግስትን ግንባርን ዝቕጽል ምዃኑ ፕረዚደንት ኢሳያስ ኣፈወርቂ ገሊጹ። ፕረዚደንት ኢሳያስ ነዚ ዝገለጸ ብ17 መስከረም 2013 ቅድሚ ቀትሪ ኣብ ከተማ እምባትካላ ዝተኸፍተ ኣኼባ ኣመሓደርትን ሓለፍቲ ህዝባዊ ግንባር ንዲሞክራስን ፍትሕን ኣብ ዘስምዖ ናይ መኽፈቲ ቃል እዩ። ኣብዚ ኣመሓደርቲ ዞባታት፣ ኣካየድቲ ስራሕ ምምሕዳር ዞባታት፣ ሓለፍቲ ክፍልታት ምምሕዳር፣ ከምኡውን ሓለፍቲ ህዝባዊ ግንባር ንዲሞክራስን ፍትሕን ዞባታትን ኣመሓደርቲ ንኡሳን ዞባታትን ዝተሳተፍዎ ኣኼባ፣ ፕረዚደንት ኢሳያስ ኣፈወርቂ ንመደባት ዳግመ ስርርዕ ኣካላት መንግስትን ግንባርን ኣመልኪቱ ኣብ ዝሃቦ መብርሂ፣ ምስ ተቐያያሪ መድረኻትን እናሰፍሐን እናማዕበለን ዝኸይድ ኣድማዕነት ኩሎም ኣካላት መንግስትን ግንባርን ንምሕሳን፣ በብመድረኹ ናይ ኣወዳድባ ለውጢ ምግባር ኣድላይ ምዃኑ ኣስሚሩሉ። በዚ መሰረት፣ እቲ ኣብዚ ቀረባ ግዜ ብደረጃ ንኡሳን ዞባታት ዝተኻየደ ዳግመ ውደባን ምደባን ኣፈናውን መበገስን ኮይኑ፣ ዕማም ዳግመ ውደባን ስርርዕን ኣብ ኩሉ ጽፍሕታት ምምሕዳር፣ ኣብ ሚኒስትሪታት፣ ኣብ ኣካላት ግንባርን ህዝባዊ ማሕበራትን ዝቕጽል ምዃኑ ኣረዲኡ። ዳግመ ውደባን ምደባን ኣገዳሲ እኳ እንተኾነ፣ ምእንቲ ርእሱ ግን ዕላማ ኣይኮነን ዝበለ ፕረዚደንት ኢሳያስ፣ ውደባ ብምምርጻጽ ክውቃዕ ዝድለ እቲ ቀንዲ ዕላማ ፖለቲካዊ ብቕዓትን ጽፈት ምሕደራን ምርግጋጽ ምዃኑ ኣገንዚቡ። ኣብዚ መዳይ እዚ ኣገዳስነት ንጡፍ ብቐጻልነት ዝካየድ ፖለቲካዊ ስራሕን ብቕዓት ምሕደራ ዘሐይል ስልጠናታትን ዕዙዝ ምዃኑ ድሕሪ ምግላጽ ድማ፣ ዕምቆት መረዳእታ ኣብ ፖለቲካን ምሕደራን ክሰፍሕ ዝኽእል ጽሑፋት እናተሰናደአ ቀጻሊ ስልጠናታት ክውደብ ኣዘኻኺሩ። ድሕሪ መግለጺ ፕረዚደንት ኢሳያስ ኣፈወርቂ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ንዕላማ እቲ ኣኼባ ኣመልኪቱ ኣብ ዘቕረቦ ሓጺር መእተዊ፣ እቲ መደብ ብማእከላይ ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ዝተወደበ ናይ ምምእዛን ስልጠና ምዃኑ ብምሕባር፣ ዕላምኡ ግንዛበ ሓለፍቲ ኣብ ህሉው ኩነታት ሃገር፣ ቀዳምነታትን ብድሆታትን ንምዕማቕ፣ ኣብ መንጎ ኣካላት ህዝባዊ ግንባር ንዲሞክራስን ፍትሕን ምምሕዳራትን ናይ ስራሕ ውህደት ንምዕዛዝ፣ ከምኡውን ኣድማዕነት፣ ውጽኢታውነትን ተሓታትነትን ሓለፍቲ ዘረጋግጽ ናይ ኣሰራርሓ ኣገባባት ንምምዕባል ምዃኑ ኣገንዚቡ። መደብ ዳግመ ስርርዕ ኣብ ንኡሳን ዞባታት ተሓጺሩ ዝተርፍ ዘይኮነ፣ ኣብ ኩሉ ኣካላት መንግስትን ግንባርን ህዝባዊ ማሕበራትን ኣብ ውሽጢ ሃገርን ወጻእን ዝቕጽል ምዃኑ ብምሕባር፣ ድሮ ኣብ ሃገራዊ ማሕበር መንእሰያትን ተምሃሮን ኤርትራ ናይ ኣወዳድባ ለውጢ ተገይሩ ሓድሽ ፈጻሚ ሽማግለ ስርሑ ጀሚሩ ከም ዘሎ ኣፍሊጡ። ድሕሪ እቲ ብጸሓፊ ህዝባዊ ግንባር ንዲሞክራስን ፍትሕን ዝቐረበ መእተዊ ቃል፣ ናብ ቀዳማይ ኣርእስቲ ናይቲ ዝተዳለወ መደብ ምእዘናን ስልጠናን ብምስግጋር፣ ኣመለኻኽታ ውድብ ህዝባዊ ግንባር ኣብ ብሉጽ ምሕደራ ብዝምልከት፣ ብሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ሰፊሕ መግለጺ ቀሪቡ። ኣቶ ሓጎስ፣ መሪሕ ውድብ ህዝባዊ ግንባር ኣብ ምሕደራ ኣዝዩ ብሉጽ ተመክሮ ዘለዎ ውድብ ምዃኑን፣ ካብ ተመክሮኡ ዝዓቢ መምህር ከም ዘየለን ብምዝኽኻር እዩ መግለጺኡ ጀሚሩ። ህዝባዊ ግንባር ብውሱን ጸጋታት፣ ሒደት መዳርግቲ ጥራይ ዝርከቦ ተኣምራታዊ ታሪኽ ዝሰርሐ፣ ብሉጽ ክብርታት ናይ ውፉይ ኣመራርሓን ምሕደራን ዘማዕበለ ውድብ ምዃኑ ዝገለጸ ኣቶ ሓጎስ፣ እዚ ብሉጽ ተመክሮ እዚ ግን ምስ ግዜን መድረኽን ብድሆታትን ምዕባለታትን ቀጻሊ ምሕዳስ ዘድልዮ ምዃኑ ኣስሚሩሉ። ህዝባዊ ግንባር ካብ ጉድለታቱ እናተማህረ ዝጓዓዝ ውድብ እዩ ዝበለ ኣቶ ሓጎስ፣ ድኻማት ከም ዘለካ ምእማን ሕመቕ ከም ዘይኮነ፣ ኣብ ስራሕ ሕጽረታትን ድኻማትን ክረአ ባህርያዊ ምዃኑ፣ እቲ ዘድሊ ድኻማትካ ብኣጋ እናፈወስካ፣ ረዚን ዋጋ ዝተኸፍሎ ሃገራዊ ዕላማ ኣብ ሸትኡ ንምብጻሕ ተጊህካ ምስራሕ ምዃኑ ኣረዲኡ። እቶም ኣብ ነዊሕ ተመክሮ ዝተሃንጹ ናይ ምሕደራ ክብርታት ሕጂ እውን ትሕዝቶኦም ዝቕየር ከም ዘይኮነ ዝሓበረ ኣቶ ሓጎስ፣ ኣብ ሜላን ኣገባባት ኣሰራርሓን ናይ መራሕቲ ባህርያትን ምስ መድረኽ ዝኸይድ ለውጢ ከም ዘድሊ፣ ኣብ ኩሉ ጽፍሕታት ምሕደራን ስራሕን ከኣ ተካእቲ መንእሰያት ምምልማልን ንሓላፍነት ምብቃዕን ብዕቱብ ክስርሓሉ ዘለዎ ጉዳይ ምዃኑ ኣገንዚቡ። ኣብዚ ኣስታት 150 ሓለፍትን ካድረታትን ዝሳተፍዎ ዘለዉ ክሳብ 20 መስከረም ክቕጽል ትጽቢት ዝግበረሉ ኣኼባ፣ ፖለቲካዊ ብቕዓትን ምሕደራን ምሕያል ዝዕላምኦም ዝተፈላለዩ ወረቓቕቲ ክቐርቡ ምዃኖም ተፈሊጡ ኣሎ።